ሰላም ክቡራት ተዓዘብትና፣ ዘለናዮ ቦታ ቤት ጽሕፈት ሃማደአ ዞባ ዓንሰባ እዩ። ናይ ሎም መዓልቲ ኣርእስትና ኸኣ ኣልባሳትን ስልማትን ኣብ ትሕቲ ባህላዊ ቅርስታት ዝብል ኢና ከነተኩር። መጀመርያ ባህላዊ ቅርስታት እንብሎም እንታይ እዮም ወይ መነመነ እዮም? ሙሉእ ስመይ መርየም ዓብደላ ይበሃል። ኣብ ክፍሊ ባህልን ስፖርትን ዞባ ዓንሰባ እየ ዝሰርሕ፣ ኣንትሮፖሎጂ ኤንድ ኣርኪኦሎጂ። ኦኬ፣ ሕጂ፣ ከምታ ዝተባሃለ እቲ ኣርእስቲ ብዛዕባ ባህላዊ ውርሻ ወይ እውን ባህላዊ ቅርሲ እንድዩ። ሕጂ ካብ ባህላዊ ቅርሲ ትብል እውን ብዓቢኡ ባህላዊ ውርሻ ምባል ይሓይሽ። ሕጂ ባህላዊ ውርሻ ክንብል እንተኮይናስ መጀመርታ እቲ ባህሊ እንታይ እዩ ክንፈልጥ ክንክእል ኣለና። ኤንድ ንፈልጦ ከዓ ማለት እዩ። ባህሊ ሲ ሓደ ዓብይ ነገር እዩ፣ ብዙሕ ነገራት እዩ ዘጠቓልል። ብሓፈሽኡ ከዓ ኣገባብ መነባብሮ ናይ ሓደ ህዝቢ ክንብሎ ንኽእል ኢና ማለት እዩ። እዚ ኣገባብ መነባብሮ ናይ ሓደ ህዝቢ ክንብል ከለና ከዓ እቲ ናቱ ቫልዩስ፣ ኖርምስ፣ ካስተምስ ወይ ከዓ እዚ ክብርታት፣ ልምድታት፣ እምነት ብምልኡ እዚ ኣብ ትሕቲ እዚ ባህሊ እዩ ዝጠቓለል ማለት እዩ። ካብኡ እዚ ሎም ንዛረበሉ ዘለና ባህላዊ ውርሻ ወይ እውን ብፍልይ ኣቢልና እውን፣ እዚ ኣከዳድናን ስልማትን ንብሎ ዘለና እውን ኣካል ናይቲ ባህላዊ ውርሻ እዩ ማለት እዩ። ባህላዊ ውርሻ ከዓ ሕጂ፣ ኣብ ኣከዳድና እንተመፂና ማለት እዩ፣ ባህሊ ናይ ሓደ ሰብ መንነት ናይ ሓደ ሕብረተሰብ እዩ ማለት እዩ። እቲ ባህሊ ሲ ነቲ ሕብረተሰብ መን እዩ እቲ ሕብረተሰብ፣ እንታይ እዩ እዚ ሕብረተሰብ እዚ ኣበይ ይርከብ ክትብል እንተኮይንካ ሲ በቲ ናቱ ባህሊ፣ ናቱ ባህሊ ሲ መንነት ናቱ እዩ ማለት እዩ። ሕጂ ከምኡ እንተኮይኑ ከዓ ሲ ልክዕ እቲ ሓደ ሕብረተሰብ ብእምነት ናቱ ክትፈልጦ ትኽእል፣ ብኣከዳድና ናቱ ክትፈልጦ ትኽእል፣ በቲ ስልማት ናቱ እውን ክትፈልጦ ትኽእል ማለት እዩ። እዚ እንተጥፊኡ ከዓ ሲ፣ እቲ ባህሊ ወይ እቲ መንነት ናይቲ፣ እንታይ ይበሃል ክጠፍእ ይኽእል እዩ ማለት እዩ። ሕጂ ነታ ባህላዊ ውርሻ እንታይ ማለት እያ ኣብኣ ተሓፂርና ክንዛረብ እሳ ማለት እዩ። ባህላዊ ውርሻ እቲ ብምሉእ ናይ ሓደ ሕብረተሰብ፣ ካብ ሓደ ወለዶ ናብ ካልኣይ ወለዶ ክሰጋገር ዝግብኦ ሰብ ዝሰርሖን ሰብ ዝገብሮ ብምሉእ ማለት እዩ። ሕራይ መጀመርያ ሽመይ፣ መድሃኒ መወስ ይበሃል። ዝሰርሓሉ ቤት ጽሕፈት ንግድን ኢንዳስትሪን ሰንዓን ዞባ ዓንሰባ፣ ከምኡ እውን ኣባል ሃማመትኤ፣ ንኡስ ዞባ ኸረን እየ። ኣብዚ ባህሊ እንታይ ማለት እዩ ንዝብል፣ ኣነ ነቲ ባህሊ፣ መግለጺ ናይ ሓደ ሰብ ክኸውን እንከሎ ወይ ናይ ሓደ ብሄር መግለጺ ክኸውን እንከሎ፣ እቲ ባህሊ ዝበሃል ግን ኣከዳድና ጥራሕ ዝውስኖ ዶ ይኮነ፣ ኣዘራርባኻ፣ ኣካይዳኻ፣ ኣለባብሳኻ ኩሉ ኣጠቓሊሉ ክሳብ እቲ መነባብሮኻ ዝጥርንፍ ኮይኑ፣ ባህሊ ክንብል እንከለና ቀሊል ኣይኮነን፣ ከቢድ እዩ። ኣብቲ ናይ ምውርራስ ንዝብል፣ ባህሊ ከነውርስ እንድሕር ኮይና፣ መጀመርያ ንሕና ካብ ገዛና ወይ ከዓ ካብ ደቅና ወይ ከዓ ካብ ወለዲ ናብ ውላድ እዩ ዝጅምር። ንምንታይ እንተኢልና ወይ ብኸመይ እንተኢልና፣ እቶም ወለዲ ኣብቲ ገዛ ነቲ ባህሊ ዝጥቀሙ እንድሕር ኮይኖም፣ እቶም ደቆም እውን ነቲ ባህሊ ሒዞም እዮም ክዓብዩ። ንኣብነት ኣነ፣ ብሌና እየ፣ ኣብ ገዛ ትግርኛ ዝዛረብ እንድሕር ኮይነ፣ ካብቲ ባህሊ ናይ ብሌን ወፂእ ኣለኹ። ደቀይ ከነናይ ሒዞም ክዓብዮም፣ ነቲ ናይ ትግርኛ ሒዞም ክዓብዩ ማለት እዩ። ሕጂ እቲ ምውርራስ ዝበሃል ካብ ገዛኻ ይጅምር እየ ዝብል ኣነ። ኣብቲ፣ ይዕቀብ ዶ ወይ ከዓ ከመይ ይኸይድ ኣሎ ንዝብል፣ እቲ ባህሊ ኣብዚ ግዜ እዚ ዳርጋ የለን፣ ይጠፍእ እዩ ዘሎ ወይ ከዓ ይሃስስ ኣሎ እየ ዝብል። ንኣብነት ሓንቲ ኣላ ኣነ ንእሽተይ ትገርመኒ፣ ኣቀማቕማ ኣሎ ቻማክ፣ ከምዚ ዊጥ ኢሉ ቻማክ ይብልዎ ሕጂ። እዚ ግን ኣብ ባህልና ኣሎ፣ ኣብ ባህልና ይብሌን ሕሮርያ ንብሎ። ካብዚኣ ጀሚርካ ክሳብ እዚኣ ከምዚኣ ተር ኢላ ባህልና እዩ። ንኦ፣ ኣብዚ ግዜ እዚ ከም ዘመናዊ ቻማክ ሽም ቀይሮም ኣምፂኦም እምበር፣ ንኣና ባህልና እዩ። ንእሽተይ ቆልዓ ክላፀ እንከሎ፣ ሕሮርየት ንብሎ፣ ከምዚ ይላፀ። ካሊእ እውን ከምኡ እዚ ፓንከር ገለ ዝብልዎ እውን ግሰት ንብሎ ንሕና፣ ባህልና እዩ። ግን ሽም ቀይር እንተመፂኡ ወይ ዘመናዊ ይመስል፣ ወይ ከዓ እቲ ሰብ ናብኡ እዩ ዝጎይ። ባህልና እዩ ኢለ ኣነ እንተዝገብሮ ወይ ከዓ ሓደ ካሊእ ክገብሮን በበይኑ እዩ። እቲ ናተይ ከምዚ ንውልቀይ ወይ ከዓ ናተይ ጥራሕ እዮም ዝብልዎ እምበር ባህሉ ገይሩ ኣሎ እዚ ሰብ እዚ፣ ንሕና እውን ንኡ ክንመስል ዝብል ሲ የለን። ባህላዊ ውርሻ እንብሎ እንታይ እዩ? ሕራይ፣ ስመይ ዓብደላ እብርሃ እበሃል፣ ካብ ክፍሊ ባህልን ስፖርትን ዞባ ዓንሰባ። ኣብቲያ መግለጺ ናይ ባህሊ፣ ንባህሊ እንታይ ኢለ መገለጽኩ ኣነ? ባህሊ መግለጺ ናይ ሓደ ሕብረተሰብ እዩ። እዚ ማለት ኸዓ ንኹሉ ነቲ ባህሊ ዘንጸባርቕ ልምድታት፣ እምነታት፣ ኣተሓሳስባ፣ ኣከዳድና፣ ኣመጋግባ፣ ስልማት፣ እዚ ኩሉ ኣብ ውሽጢ ባህሊ እዩ ዝጠቃለል። ነቲ ንባህሊ ንብሎ ኸዓ ኣብ ክልተ ከፊለ መርኣኹ ኣነ። ሓደ እቲ ረቂቕ ባህላዊ ውርሻ ንብሎ፣ ኢንታንጂብል ካልቸራል ሄሪቴጅ። እቲ ካልኣይ ኸዓ እቲ ታንጂብል ካልቸራል ሄሪቴጅ ንብሎ፣ እቲ ተጨባጢ ወይ ኸዓ እቲ ነገራዊ ባህላዊ ውርሻ ኢልና ንሰምዮ እዩ። እቲ ረቂቕ ባህላዊ ውርሻ እንታይ ኢልና፣ ነየናይ የጠቃልል እንተንብል፣ እዚ ብኢድ ክትሓዝ ንዘይኽእል ኣተሓሳስባ፣ ኣከዳድና፣ ኣመጋግባ፣ ስልማት፣ እዚ ኩሉ ከም ማሰ፣ መልቀስ፣ እዚ ኣብ ውሽጢ ኦራል ትራዲሽን ዝጥርነፍ እቲ ዘይተጨባጢ ወይ ኸዓ ኢንታንጂብል ካልቸራል ሄሪቴጅ ኢልና ንሰምዮ እዩ። እቲ ተጨባጢ ክፋል ባህላዊ ውርሻ ንብሎ ኸዓ ብልሓት እቲ ሕብረተሰብ ዝመሃዝ፣ እዚ ኸዓ እቲ ህዝቢ ዝጥቀመሉ ነገራት፣ ካብኡ ሓሊፉ እውን እዚ ታሪኻዊ ቦታታት፣ ተፈጥራዊ ክኸውን ይኽእል፣ ናቹራል ሄሪቴጅ ክኸውን ይኽእል፣ ከምዚ ከም ቢች፣ ገማግም ባሕሪ፣ ሪፍስ ክኸውን ይኽእል፣ ላንድስኬፕ ክኸውን ይኽእል። እቲ ባህርያዊ ንብሎ ማለት እዩ። እቲ ባህላዊ ንብሎ ኸዓ እቲ ሰብ ባዕሉ ዝመሃዞ፣ ኣብቲ መነባብሮ ናቱ ገለ ትርጉም ዘለዎ፣ ኣብቲ ገዛ ንጥቀመሉ ድዩ፣ ኣብ ማሕረስ ንጥቀመሉ ድዩ፣ ኣብ ጀርዲን ንጥቀመሉ ድዩ፣ እዚ እቲ ነገራዊ ባህላዊ ውርሻ ንብሎ እዩ። ስለዚ ንባህሊ ብኸምዚ መገለጽኩ ኣነ። ሽመይ ቤትኤል ሰለሙን ይበሃል። ካብ ምምሕዳር ከተማ እየ። ብዓውዲ ንግድን ምሕደራን ከዓ ወዲአ። መጀመርታ ሓሳበይ ኣብዚ ባህሊ ዝበሃል ዘሎ ነገር ኩሉ ሕብረተሰብ መለለዩ እዩ። ባህሊ ማለት መለለይ መንነት፣ ልክዕ ከምዚ ዲቪዛ ናይ ሓደ ቤት ትምህርቲ መለለይ ዝኾነ፣ ባህሊ ከዓ ልክዕ ከምኡ እዩ። ሕጂ ኩለን ሕብረተሰባት ነናተን መለለይ ኣለዎ። ሕጂ ንስኹም ንባዕልኹም ናብዚ ቦታ ክትመጽእ ከለኹም ከረን ተባሂሉ ቅጅል ዝበለኩም ሰለስተ ነገራት ነይሩ። ሰለስተ ብሄራት፣ ሰለስተ ዓይነት ኣለባብሳ ዘለዎም፣ ሰለስተ ቋንቋ ዘለዎም ሕብረተሰብ ከም ተጠቓልል ከተማ ከረን ማለት እዩ። ሕጂ ባህሊ ክትብል እንከለኻ ሓደ ረቂቕ ከምዚ ኣዝዩ ተነቃፊ እንድሕር እሱ ተበሊሉ ድማ ክምለስ ዘይክእል መለለይ ናይ ሓደ ሕብረተሰብ እዩ። መንነቱ እንድሕር ተባላሽዩ፣ ተባላሽዩ እዩ። ሕጂ ባህሊ ክንዕቅብ ወይ ከዓ እቲ ቅርሲ ክንገብሮ ዘለና ንሕና ኣጽብብ ኣቢልና ኣብዛ ሒዝናያ ዘለና ኣርእስቲ ከዓ ኣልባሳትን ስልማትን እንድዩ። ኣብ ከተማ ከረን ከምቲ ዝድለ ከም ተባላሽዩ ወላ እንተዘይተባህለ፣ ግን ከዓ ኣብ ልሙድ መነባብሮ፣ ዕለታዊ መነባብሮና ከዓ ኣይንጥቀመሉን ኢና። እዚ ባህላዊ ቅርሲ ናትና ኸ ብኸመይ ክንዕቅቦ ንኽእል እንተ ደኣ ኢልና፣ ዳርጋ እዚ ሕብረተሰብ ከረን ብምሉኡ ወላ ኣብዚ ከተማ ዘሎ ነቲ ኣለባብሳ፣ ነቲ ኣከዳድና፣ ኢቭን ከማን ነቲ ቋንቋ ናብ ብምሉኡ እቲ ሕብረተሰብ ወላ ናብቲ ትግረ ዘይክእል ትግርኛ ዛረብ፣ እቲ ትግርኛ ዘይክእል ብሌን ዛረብ፣ ብዙሕ ነገር እዩ እቲ ቋንቋስ እናተመሓላለፈ እዩ። ሕጂ እዚታት ነገር ስለ ዘሎ ኣብዚ ከተማ ከረን ተጠርኒፉ እቲ ሕብረተሰብ ካብ ናብ ኣብ ስራሕ፣ ኣብ ዕዳጋ፣ ኣብ ኢች ኤንድ ኤቭሪ ዝኸድካዮ ጉዕዞ ከምዚ ናይ ምትሕልላፍ ኣለዎ። ኣብቲ ባህላዊ ቅርሲ ብግቡእ ግን እቲ ኣብ ውራይ ድዩ፣ ኣብዚ ኣብ ቤት ጽሕፈታት ክትከይድ ከለኻ ድዩ፣ ከምዚ ንመጋየጺ ኢልካ ትገብሮ ዘለኻ ነገር ኮይኑ እዩ ዝመስል። ስለዚ ከምኡ እዩ ናተይ ሓሳብ። ካብዛ ቤቱ ዝበለታ ክንብገስ ኢና። መብዛሕትኡ ግዜ ባህሊ ክዕቀብ ኣለዎ፣ ክወራረስ ኣለዎ ንብል ኢና። ኣብተን ኣልባሳትን ስልማትን እንተመጺና ግን መብዛሕትኡ ሰብ ክትክደኖ ከለኻ ሙሉእ ናይ ባህላዊ ክዳንን ስልማትን እንተጌርካስ ኣብ መርዓ ንኣብነት ከም ዝበለቶ መጋየጺ እዩ ዝመስል። ባህሎም ኣኽቢሮም እዮም ተኸዲኖሞ ገለ ኣይትብልን ኢኻ ንሽዑ። ደሓረይ ምስ ተበላሸወ ግን ባህልና ተበላሹ ካልእ ነገር ኣትይዎ ከዓ ንብል። እዚ ሓደ ኣብዚ እንታይ ርእይቶ ኣለኩም? እዚ ከምዚ ዓይነት ናይ ስልማትን ኣልባሳትን ሲ፣ ናይ ብሓቂ መጋየፂ ድዩ ወላ ኣገዳሲ ባእታ ናይቲ ባህሊ እዩ? ስመይ ኢንጂነር ገብረዮናስ ፍቃዱ ይበሃል። ኣብ ኣዘል ኣብ ክፍሊ ዲፓርትመንት ፕሮዳክሽን ከዓ እሰርሕ ማለት እዩ። ምናልባት ባህሊ እንታይ እዩ? ባህሊ ቅርስታት እንታይ እዩ? ውርሻ ኩሉ እዚ ክግለጽ ጸኒሑ እንዲ። ሕጂ ብቐንዱ ግን ባህሊ መከባበርን መነባበርን እዩ። እዚ ክሳብ ዝኾነ ብባህልኻ ትኸብር፣ ብባህልኻ እውን ትነባበር ማለት እዩ። ኣብቲ ካብ ሓደ ወለዶ ወይ ኣብዚ ሕጂ እዋን ንመሓላለፍ ኣሎ ዶ ንዝብል ከዓ ኣሰካፊ እዩ ዘሎ ማለት እዩ። ዋላ እቲ ዝግበር ኦኬሽናሊ ድሓር እቲ ዝግበር ባህላዊ ልባሳት ወይ ስልማት ኢና ንብል ዘለና፣ እቲ ዝግበር ዘሎ እውን ጨራሪምካ እዩ ማለት እዩ። ነቲ ባህሊ ጭላፍ ሒዝካ ናትካ ግን ከም ዝጥዕመካ ዓይነት ዲዛይን ከም ዘርእየካ ንዓኻ ጌርካ ኢኻ ተጉልሖ ማለት እዩ። ሶ ይሓልፍ ኣሎ ክትብል ኣይትኽእልን ኢኻ። ድሓር እቲ ዝግበር ንባዕሉ ከምዚ ሓውና ክብሎ ዝጸንሐ ባህላዊ ክዳን እንተ ደኣ ጌርካ እንታይ ደኣ ተረኺቡ እዩ ዝብለካ። ወይ እንታይ ጸኒሕካ ገለ እዩ ዝብለካ ማለት እዩ። ሕጂ ክሳብ ከምዚ ዝኾነ እቲ ባህሊ ብልክዕ ይሓልፍ ኣሎ ድዩ ወይ ተልባሳት ስልማት ንብሎ ዘለና ኣሎ ድዩ እንተኢልካ ይሓልፍ የለን ኢኻ ክትብል ትኽእል። ድሓር ምስኡ ኣስዕብ ኣቢልካ እውን ኩሉ ባህላዊ ስልማታትና ወይ ልባሳትና ድዩ ክሓልፍ ዘለዎ? ባህሊ ኸ ኣይህየስን ድዩ ወይ እውን ክትብል ትኽእል ኢኻ ኣብ ገሊኻ። ንኣብነት ናይ ኩለን ዘለዋና ብሄራት ኣነ ብደቂቕ ክፈልጦ ኣይክእልን እየ። ግን ሓደ ሓደ ከዓ እቲ ብገለ ትረኽቦ ወይ ገለ ክስታይ ከኣ ኣሎ። ንኣብነት ኣብ ገለ ብሄር ሓንቲ ጓል ኣንስተይቲ ብባህላዊ መለለይ ማለት ክትምርዖ እንተ ደኣ ኮይና እቲ ዘድልያ ስልማታት በቲ ሕብረተ ቁጠባዊ እንተሪኢኻ ኣዝዩ ኣሰካፊ ክቡር ይኸውን። ንኣብነት ሕጂ እዚ ክሳብ ዝኾነ ዘይከድሊ እውን ይኽእል እዩ። ማስ ምህያስ የድልዮ ምስቲ ማሕበረ ቁጠባ ብዝሳነ መንገዲ ማለት እዩ። ሕጂ እቲ ዝመሓላለፍ ወይ ክሰግረልና ንኽእሎ እንደልዮ ዘለና ኣልባሳት ወይ ስልማት እውን ምልላዩ የድሊ ማለት እዩ። ሶ ከምዚ ክሳብ ዝኾነ ኣበየና ኢና ክነተኩር ዘለና ወይ እንታይ ዓይነት ጽቡቕ እቲ ሰናይ ንብሎ ዘለና ኣልባሳት ወይ መለለይ ኢና ክነስግር ዘለና ከዓ ክንፈልጥ ኣለና። ከምዚ ተባሂሉ እውን ኣብ ገዛኻ እዩ ዝጅምር። ኦፍ ኮርስ ኣብ ገዛኻ እዩ ዝጅምር። ኣብ ገዛና ንገብሮ መጋየፅታት ገለመታት ሕጂ እንታይ ኢና ነንጠልጥል? ኣብ ገዛ እንተኢልካሲ ባህላዊ ነገር ድዩ? ኣይኮነን። ኣብ መርዓታት ንገብሮ ባህላዊ ነገር ድዩ? ኣይኮነን። ሓንቲ መርዓት ክትስለም ከላ ሕጂ ዳርጋ ጥራሕ እያ ኣብዚ ፍርቂ እያ ትወፅእ። ናብ ዘመናውነት ዝኸደ ዓይነት ዋላ እቲ ባህላዊ ጌርናዮ ዝብሉ እውን ንዖም ብዝጥዕሞም በቃ ፋሽናብል ብዝኾነ ነገር እዩ። ሕጂ ከምዚታት ኣሎ። እዚ ክኸውን እንተኾይኑ ግን ኣብቲ መርዓ ንኣብነት ኩሉ ባህላዊ ክኸውን እንተኾይኑ ካብቲ ወናብር ንጀምር። ናትና ናይ ባህሊ ነናይ ብሄሩ ክኸውን ይኽእል። እቲ ወናብር ሕጂ ናትና መለለይ ኣለና። ከምኡ ዓይነት እንተ ደኣ ኮይኑ እዕቀብ ኣሎ፣ እሰጋገር ኣሎ ክትብል ትኽእል። ካልእ ነቲ ባህሊ ወይ ንከምዚ ዓይነት ስልማት ድዩ ኣልባሳት ንብሎ ዘለና ንኸይትዕቅብ እውን ዝጸልወካ ገለገለ ነገራት ይህሉ። ሓደ ምስዚ ዘሎ ቅልጡፍ ናይ ግሎባላይዜሽን ጽልዋ ንስኻ ሓደ ባህላዊ ክትመስል ተመሲልካ ነተሓሳስባኻ እውን ብኡ መሰል ግምግዎ። ጀስት ናብ ድሕረት ዝኸደ ማለት እዩ። ባህሊ ማለት ግን ምስ ድሕረት ኣይተኣሳሰርንን እዩ። ኣብዚ ሕጂ ቁሩብ ርቀት ወይ ብስለት ናይቲ መንእሰይ የድሊ ይኸውን ኢለ ይግምት። ኦኬ፣ ሽመይ ገነት ገብረህይወት ይበሃል። ኣዘል ፋርማሲ ይሰርሕ፣ ኦፕሬተር ማሽን እየ። ኣብዚ ናይ ባህሊ ወይ ኣልባሳት እንድዩ ዘሎ እዚ ብዛዕባ መዛተይና። እዚ ኣልባሳት ወይ ባህሊ ሕጂ ምስቲ ዝነበረ ናይ ቅድም ንሪኦ ዶኩመንታሪ ፊልሚ ገለ ዋላ ኣብዚ ደርፍታት ከማን ኣብ ገለገሊኡ እቲ ናይ ቀደም ደርፍን እቲ ናይ ሕጅን ብፍላይ ኣብዚ ናይ ብሄረ ብሌን ይመጽእ ኣብ ደርፍታት ማለት እዩ። ኣብቲ ደርፍታት ክመጽእ ከሎ ሕጂ እንታይ ይመጽእ? ኣብ ገዓት ብፍላይ እዛ ሓጀይት ክትደርፍ ከላስ ገዓትሲ ኣብ ሒላብ ኮይኑስ እቲ ባህላዊስ የርእየካ እዩ። ኣብ ቅነ መርዓ እንታይ ይግበር ንመርዓዊ ኩሉ እቲ ባህላዊ ትርእዮ ኢኻ። ኣብዚ ሕጂ ግን ኣብ ብሄረ ብሌን ኣብ መርዓ ኣሎ እንድዩ ግን ዳርጋ የለን እንተበልና ምስቲ ሽዑ ዝረኣናዮ ማለት እዩ። ኣብቲ እንታይ ሽሙ ገለገሊኡ ትርእዮ እንዲኻ ግን እቲ ናይ ሞዴል ነገር ይጸልዎ ነታ ናይ እቲ መርዓታት ማለት እዩ። ብጣዕሚ ጽቡቕን ክቡርን ዝኾነ ባህሊ እዩ ዘለና ንዓና። ግን ሕጂ ዳርጋ የለን። እቲ ናይ ደገ ናይ ወፃኢ ሃገር ሞዴል ይዕብለና ኣሎ። ዋላ እቲ ቅዲ ዙርያታት፣ ዋላ እቲ ቅዲ ክዳውንቲ እውን ከምቲ ናይ ቀደም የለን። ዋላ እቲ ስልማት ከማን ኣብቲ ናይ ዝኾነ ብሄራት ዳርጋ የለን። ኣብዚ ናይ ቅድም ዶኮመንተሪ ፊልምታት ናይ ትግርኛ ይኹን ካልእ እዚ ባህላዊ ሳዕስዒት ክንሪኦ ከለና፣ እቲ ዝነበረ ስልማት ክትሪኦ ከለኻ ሕጂ ኣብ ብሄረ ትግርኛ፣ ብሄረ ብሌን፣ ትግራይ ኩሉ ናይ ሕጂ ርኢኻን ናይ ሽዑን ነንበይኑ። እቲ ጽልዋስ ዳርጋ እቲ ባህልስ ይጠፍእ ኣሎ። ኦኬ፣ ከምቲ ዝበሃል ዘሎ ሲ እቲ ባህልና ሲ ውርሻና እዩ። ባህልናስ ኣካል ናይቲ ውርሻና እዩ። ውርሻና ከዓ ተፈጥራውን ባህላውን ተባሂሉ እዩ ኣብ ክልተ ተመቒሉ ዘሎ። ሕጂ እዚ ኣከዳድናናን ስልማትናን ኣካል ናይቲ ባህላዊ ውርሻ ካብ ምዃኑ መጠን ሲ እንታይ ኮይንና ኢና እሞ ምስ ረኣናዮስ ዝሕድሰና ኣብ ዝኾነ፣ ኣብ መርዓ ይኹን ኣብ ቤት ጽሕፈት ይኹን ኣብ ካልእ ኣብ ዝኾነ ኣጋጣሚስ ጌርና ዝኾነ ሰብ ከምኡ ገይሩ እንተርኢናዮ ሲ ንግረም ምንታይ ኢና ንብል ዘለና? ሕጂስ ብምንታይ ድዩ ንሕና ሲ totally due to the effect of the modernization ድዩ ዝበሃል? ሕጂስ ምስ ሞደርናይዜሽን፣ ምስ ምትእትታው ዘመናውነት ዝበሃል ሲ እቲ ናትና ኣከዳድና፣ እቲ ናትና ስልማት ሲ ተቐይሩ። እንተ ተረኺቡ እውን ስሕት ኢልካ ኣብ ግዜ መርዓ ገለመለ እዩ ዝግበር። ሕጂ ዋላ ኣብ ግዜ መርዓ እውን ኩሉ ሰብ ኣይገብሮን እዩ። ገሊኡ ዝረኸበ ወይ ዘበለ ጥራይ እዩ ዝገብሮ። ሕጂስ ምስ ከምኡ ሲ ኩሉ ግዜ ንገብሮ ነይርና እንተትኸውን፣ ኩሉ ግዜ እታ ትግረ ዝተባህለት ብየት ጌራ ጥራይ ትከይድ እንተትኸውን፣ እቲ ናታ ስልማት ጌራ ነይራ እንተትኸውን፣ ትከይድ ነይራ እንተትኸውን ሲ ሰብ ምስ ረኣያስ ኣይምተገረመን ነይሩ። ሳሕቲ ይግበር ስለ ዘሎ ኣብቲ ካልእ እዋን ከኣ ካልእ ኣከዳድና ትክደን ስለ ዝኾንካ ሲ ሰብ ሲ ሎሚ እንታይ ተረኽበ ክብለካስ ግድን እዩ። ሕጂስ እቲ ናትና ኣከዳድናስ ብካልእ ኣከዳድና ተኪእናዮ፣ እቲ ናትና መንነት ናብ ካልእ መንነት ገጹ ናብ ካልእ ዘይተደልየ ኣንፈቱ ሒዙ ስለ ዘሎ እዩ። እዚ ኸኣ ባዕልና ደምጸናዮ ምስቲ ናይ ምዕባለ ማለት እዩ። And rarely ስለ ዝንገብሮ ከኣ ነቲ ክዳንና ነቲ ጀውለ ናትና ስልማት ብከምኡ እዩ ሰብ ዝግረም። እዚ ክኸውን እንተ ኮይኑስ ንሕናስ ካብ ቀደሙስ እቲ ናትና ስልማት ንብሎ፣ እቲ ናትና ኣከዳድና ንብሎስ ኩሉ ግዘስ ክንገብሮ እዩ ዝግባኣና ነይሩ። ሕጂ ባህልና ሲ ባዕልና ኢና ነጥፎ፣ ባዕልና ከኣ ኢና ክንዕቅቦ ዝግባኣና ማለት እዩ። እቲ ንዕኡ ባህሊ ናትናስ ናትና መንነት እንተ ኮይኑ ሲ ንመንነትካ ምርሳዕካ ደይ ነብስካ ምምሳል ማለት እዩ። ደገና ኣብ ኣይደንቲቲ ክራይስ ወይ ከኣ ቅልውላው ናይ መንነት ከብጽሓካ ስለ ዝኽእል፣ ጽባሕ ሲ ንስኻ እንታዋይ ኢኻ፣ እዚ ጌርካዮ ዘለኻ ሲ ናይ እንዳመን ክዳውንቲ እዩ፣ እዚ ጌርካዮ ዘለኻ ሲ ናይ እንዳመን ስልማት እዩ እንተ ተሓቲትካ ሲ ካበይ መጺኡ ኣነስ ምንደይ ክትፈልጥ ኣይትኽእልን ኢኻ ማለት እዩ። እዚ ዳ ናይ ኣባሓጎይ፣ እዚ ዳ ካብ ኣባሓጎታተይ ዝጸንሐኒስ ክትብል ኣይትኽእልን ኢኻ፣ እቲ ናትካ ስለ ዝረሳዕካዮ ማለት እዩ። መጀመርያ ሽመይ ፋግረት ኣሰና ይበሃል። ካብ ንኡስ ዞባ ሃማደ ከተማ ከረን እየ። እዚ ሕጂ ንዛረበሉ ዘለና መድረኽ ካብ ባሕሪ ጭልፋ ኢና ንዛረብ ዘለና። ብዛዕባ ባህልን ቅርስን ኢና ንዛረብ ዘለና። ብዛዕባ ባህሊ ንእሽተይ ክዛረብ። እንታይ ድዩ እዚ ዘለናዮ መድረኽ? ከቢድ መድረኽ ኢና ዘለና። ሓደ ባዕሎማ ተዓብሊልና ዘይንስና ንመስል ኣለና። ኣብቲ ሕብረተሰብና እውን ንባዕልና ሓያል ብድሆ እዩ ዘጋጥመና ዘሎ። ንኣብነት ካብ ኣነ ከምዛ ዘለኹ ኩሉ ግዜ ዝበዝሐ ግዜ ካብ 2003 ሲ ባህላዊ ይቑነን። እቲ ከምኡ ዝገበረኒስ ውሽጣዊ ገለ ስምዒት ኣለኒ። ከም መምህር ሰሪሐ 12 ዓመት ከምዛ ደቀይ ዘለኹማ እየ ነይረ። ደሓር እንተረእኽዎስ እቲ መድረኽ ገለ ነገር ከም ደየውርስ ተራእይኒ። ዋላ ኣብቲ ገዛይ ምስ ደቀይ ኣብቲ ገዛናስ ኣነ ኣብ መንጎ ብሄረ ትግረን ትግርኛን ሰለስተ ብሌን ጥራሕ ኣለና። ደቅና ብምሉኦም ትግርኛ ዛረቡ። ዋ፣ ጽባሕሲ እንታይ ኣውሪሰዮም ክብል እየ ንደቀይ ኢለ ትምክሕቲ ሒዝኒ ማለት እዩ። ሕጂ ምስ ገለ ስራሓት ከኣ ኣብ ባህላዊ ክሳይ ውድድር ምስ ኣተኹ እውን ኣነስ ብመንነተይ ዘይወዳደር ደኣ ብዝብል ከኣ ኣብዚ ናይ ባይቶ ገለ ከኣ ከምኡ መጺእኒ ማለት እዩ። ድሕሪኡ ከኣ ጥዒምኒ። ሕጂ እንታይ ይመስል፣ እቲ ናህና ፍልልያት ብዙሕ ኣሎ። ኣብ ሓደ ትካል ክትመጽእ ከለኻ ነቲ መጽሓፍሲ ብላዕሊ ገበሩ ኢኻ እንድሕሪ ኣንቢብካዮ ተጋጊኻ ኣለኻ። ውሽጠይ ትሕዝቶ ዓቕመይ ዝፈልጥ ሰብ የለን። ምስ ዝፈልጠኒ፣ ምሳይ ዝሰርሐ፣ ምሳይ ኣብ ቀረባ ዝቐረበ ጥራሕ ክፈልጥ ዝኽእል። ኣብ ሓደ ትካል ምስ መጻእካስ እቲ ፍልልያት ናይቲ ሕብረተሰብናስ እቲ መንእሰይ ሓንቲ ቁንንቲ ኣደ፣ ሓንቲ ቀሚሽ ገይራ ዝመጸት ኣደ፣ ሓንቲ ሎየት ዝገበረት ኣደ፣ ከምዚ ሓንቲ ደንቆሮ፣ ሓንቲ ዘይትፈልጥ ዝዓይነቱ ይቐርጽዋ። እቶም ዓበይቲ ኸኣ ኣብቲ ትካል ትሰርሕ ዝጸንሐት ሓንቲ ኣደ ኸኣ ኣብኡ ክመጹ ከለዉ ኸኣ እንታይ ይመስሎም? ሓንቲ ሸሊል ተቖነነት ወይ ሉየት ዝገበረት ኣደስ ኣብ ቤት ጽሕፈት ከም ዘይትሰርሕ ቆሪጾሞ ኸኣ፣ ብዙሕ የጋጥመካ። ኣነስ ኣብ ሓደ ቤት ጽሕፈት ጸሓፊት ቤት ምኽሪ ከተማ ከረን ኮይነ ሰርሕ ነይረ ን8 ዓመት። ኣብኡስ ሓንቲ ኣደ መጺኣ። ኣዴና እያ። መጺኣ እንታይ ትብለኒ፣ ኣነ ኮምፒውተር ጽሕፍ ነይረ። ኣጋጣሚ ኸኣ ቀነ ኣውደ ዓመት ኮይኑ ኩሉ ተሸላሊመ ሕና ገይረ ገለ እየ። ትመጽእ፣ "ሰብ የለን ድዩ ድራረይ?" ትብለኒ። ደሓን ሰብ የለን ማማ ብላ። ኣነ ኮፍ ኢለ ኣለኹ ብኣካ፣ እጽሕፍ ኣለኹ። ንኣየናይ ትርእላ? ነቲ ቁኖ፣ ነቲ ክሳይ ርእያስ ኣብ ቤት ጽሕፈት ከም ዘይሰርሕ ዝዓይነቱ እንድያ ሒዛቶ ዘላ። "ሰብ የለን ማማ" ብላ። ኣሰንያ ኸኣ በታ እስካላ የውርዳ። ትኸይድ ከይዳ ጸኒሓ ትምለሰኒ። "ኣይመጹን ድዮም ድራረይ?" ትብለኒ ኸኣ። "ኣይመጹን" እብላ። ሳልሳይ ግዜ ምስ መጸት ማማ ኢላ፣ "እንታይ ደሊኽን? ኣደ ከለይቶ እንዲኺ፣ በዓል ከለይቶ፣ በዓል ከለ እንዲዮም ደቅኺ፣ እንታይ ደሊኺ?" እብላ። "ከምዚኣን ከምዚኣን ደልየ ጓለይ" ትብለኒ። "በሊ ከምዚኣን ከምዚኣ ግበሪ። ሕጂ ኣብ ቤት ጽሕፈት ኩሉ ሰብ ክጸንሓኪ እዩ። ሸሊል ተቖነነት ክጸንሓኪ እያ፣ ሉየት ዝገበረት ክጸንሓኪ እያ፣ ስረ ዝገበረት እውን ክጸንሓኪ እያ። እቲ ባህሊ ናትክን ኢና እኮ ንወርስ ዘለና እምበር፣ ናይ ካልእ እኮ ኣይኮናን። ንሕና እስኽን ከምኡ እንተኢልክናና ንደቅና ዳ እንታይ ክነውርሶም ኮይና? እቲ ዝሃብክናና ኢና ወሲድና ዘለና ማማ" ኢላ ክሳብ ሕጂ መሓዛ እያ ማለት እዩ። ሕጂ እንታይ ክብል ደልየ እየ? ንሕናስ ብሰለስቲኡ ወገን ኢና ተዋጢርና ዘለና። እቶም ዓበይቲ፣ ነቲ ንክነውርሶ ንጽገም ኣለና። እቶም ደቅና ኸኣ ንኸይወርስዎ ከም ድሑር ባህሊ፣ ከም ዘይጠቅም ገይሮም ስለ ዝቆርጽዎ ኸኣ፣ እንድሕር ከምኣ ጌርካ መጺእካ ከም ሓደ፣ ዋላ ሕጂ ብዙሕ እንተንብል፣ ንዓይ ከም ሓንቲ ዘይትፈልጥ፣ ዋላ ከዕልሉ ከለዉ ፍሉይ እዮም ዘብሉኻ። እንታይ እዮም ዝርዳእካ ሕጂ? ምሳኻስ ከም ዘይትርዳእ ዝዓይነት እዮም ዝርእዩ ዘለዉ። ስለዚ ንሕና በብወገንና ተፈላሊና ስለ ዘለና፣ ባህልና ኸኣ ክብረትና፣ መንነትና፣ ህላውነትና እውን እዩ። ኣነ መን ምዃነይ እኮ ዝገልጸለይ ንሱ እዩ። እምበር ኣነ ሓንቲ ጻዕዳ ክኸውን ኣይከውን፣ ሓንቲ ኣፍሪቃዊት ካልእ፣ ወይ ኬንያዊት ክኸውን ኣይኮንኩን። በታ ዘለኹዋ ባህልን ልምድን እየ ኣነ ምዃነይ ዝገልጽ እሞ፣ በበይንና ኣለና። ብኽልቲኡ ሸነኽ። ብኣውረስቲ ሓሚቕና ኣለና፣ ወረስቲ እውን በይንና ከድና ኣለና እሞ፣ ንልዘብ ነቲ ባህልናን ነቲ ክብርናን ከኣ ንሓልዎ በሃሊት እየ ኣነ። ሕራይ ተወሳኺ። ንፋግረት እንታይ ክብላ ጸኒሐ ኣብዛ ጥቓኣ ኮይነ፣ እዚ ኣብ ርእስኺ ዘሎ ሲ እንታይ እዩ ኢለ ክሓታ ጸኒሐ። ከረን 17 ዓመት ተቐሚጠ ኣለኹ፣ ግን ኣይፈልጦን እየ። ሕጂ፣ ሹር ብሄራይ ኣይኮነን፣ ብሌነይቲ ኣይኮንኩን፣ ግን ኣትሊስት ኣብቲ ከባቢየይ ክሳብ ዝሃለወ፣ ካብ ሕብረተሰበይ ዘለዉ ብሄራት ክሳብ ዝኾነ ክፈልጦ ይግብኣኒ ነይሩ እዩ። ግን ኣይፈለጥኩዎን፣ ሓሚቐ እየ ድኸውን። ብዝኾነ ግን እዚ ክትብሎ ዝጸንሐት፣ ኣጋጣሚታት የጋጥም እዩ ብዙሕ ግዜ። ኣነ ግን እንታይ እስከ ደስ ይብለኒ መሲልኩም፣ ኣብ ግዜ ስራሕ ከምዚ እቲአን ምሳና ዝሰርሓ ኣንስቲ ኣለዋ፣ ኣውደ ዓመት ኮይኑ ንጽባሓይቱ ተቖኒነን፣ ኣልባሶ ገይረን፣ በቃ ኩሉ ወርቀን ገለ ገይረን ክመጻ ከለዋ ሞር እዩ በቃ ደስ ዝብለኒ። ንምንታይ እስከ ሓደ ዓይነት ኣተሓሳስባ፣ ሓደ ዓይነት ኣካይዳ፣ ብሓደ ዓይነት ሕጊ ንኸይድ ንጸንሕ እሞ ኣብቲ ቅነ እዚ ክኸውን ከሎ ኣውደ ዓመት፣ መርዓታት ገለ ክኸውን ከሎ ካባና ድፍለያሉ ነገር ኣለወን። እሱ ኸ እንታይ እዩ? እቲ ባህላዊ ኣለባብሰአን ብጣዕሚ ፎርማ ዘለዎ። ካባናስ እሰን እየን ሽዑ ዝምዕርጋን ዝጽብቓን ማለት እዩ። ሕጂ ንሕና ባዕልና ኢና ንህስሶ ዘለና እዞም መንእሰያት ብፍላይ ከኣ ማለት እዩ። እንታይ ንገብር? ከምዚ ሓደ ንመድሃኒ ኣነ ከምዚ ዓይነት ዝረኽቦ ነይረ ኣብ ከተማ፣ ኣነ ካብ ምስኡ ምስ ዝሓወይ ሻሂ ክሰቲ ደስ ምበለኒ ነይሩ። ሕጂ ኣነ ከምኡ ስለ ድሓስብ ዘለኹ እዩ እቲ ባህሊ ድጠፍእ ዘሎ። ኣነ ግን ምስ መድሃኔ ኮፍ ኢለ ወይ ከዓ ሕጂ ምስ ፋግረት ኮፍ ኢለ ዝጸናሕኩ ግን ኣብዚ ወረቐተይ ጽሒፈዮ ኣለኹ። ኩሉ ዝተኸዲኖሞ ዘለዉ ኣልባሳት ገለ ክሓቶም ጸኒሐ። ሕጂ እንታይ እዩ እዚ? እቲ ናትና እዩ በቃ ብሎክ ጌርናዮ ኣለና ርእስና። ከምዚ ናይ ኤርትራ ባህሊ፣ ናይ ኤርትራ ሕብረተሰብ፣ ናይቲ ዘለናዮ ከባቢ መንነት ንኸይንፈልጥ ፈቐዶ ኢንተርነታት ንውዕል፣ ናይ ዝተፈላለዩ ተጻወትቲ ኣልባሳት ኣቀማቕማ፣ ናይ ብሓቂ እየ ዝብለኩም ዘለኹ፣ ካብዛ ናይ ፋግረት ንላዕሊ ናይ በዓል ክርስትያኖ ገለ ማልያታት ቁጽሪ ንፈልጥ ሰባት ንበዝሕ። ሕጂ ባዕልና ኢና ነጥፍኦ ዘለና ነቲ ባህሊ ማለት እዩ። ስለዚ ንሕና እቶም መንእሰያት ክንዕቅቦ እንተ ደኣ ዘይክኢልና፣ ጽባሕ ንግሆ መዋረዲ ካልኦት ዓለማት ወይ ካልኦት ባህልታት ክንከውን ምዃንናስ ኣይተርፍን እዩ። ስለዚ ኣይንዘንግዕ በዚ ኣጋጣሚ ኩሎም እዞም መንእሰያት። ንምንታይ ከምኡ ኮይኑ ይኸውን? ሓንቲ እዚኣ ጽብቕቲ ነጥቢ ምጽኢ ነይሩ። ዝሓለፈ ልዝብና ምስ ዲዛይነራት ከኣ ጌርና ነይርና። ከቢሩ ኢላ ነይራ ሓንቲ። ባህላዊ ክዳውንትናሲ ኣልባሳትና ብጣዕሚ እዩ ክቡር። ሕጂ ዕለታዊ ክንክደኖ ኣይንኽእልን ኢና፣ ንበቆ ኢና ገሊና፣ ከምኡ ኸኣ ክትብል ጸኒሕካ። ሓደ ሓደ ግዜ ኸኣ ዝተጋነነ እዩ። ተወሳኺ ህልዎ ዶ? ንምንታይ ድሑር ኮይኑ ኸ ስማዓና? እዚ ካብ ምንታይ ይብገስ? እዚ ድሕር ኮይኑ ክስምዓና ዝኸኣለ ሲ ምናልባት ምስቲ ብጻዕቂ ናይዚ ንሪኦ ዘለና ሞር እቲ ዝዋዕዋዕ ናይተን ሞር ኢኮኖሚካሊ ዝኾና ዓለማት ማለት እዩ። እሱ ኣምጺእዎ ኢኻ ክትብል ትኽእል። እቲ ወረታት እውን ናብኦም ዝኸደ እዩ። መን እዩ ብውሽጣዊ ወረ ዝርበሽ ሎሚ? ሕጂ ምስ ከምኡ እንታይ ተለቢሱ፣ እንታይ ተቐምቂሙ ብደገ ዘሎ ዝዋሳእ ወይ ዝደርፍ ዝጻወት ኢኻ ትብል? እዚታት ኣምጺእዎ ክኸውን ይኽእል ይብል ኣነ። ምናልባት እቲ ሕብረተሰብ ወይ እቶም ወለዲ ግን ክሳብ ዝኣክል እከላኸልዎ ነይሮም እዮም፣ ይከላኸልዎ እዮም እውን ሕጂ። ንኣብነት ሕጂ ትርኢ ኣብ ገለ ኣጋጣሚታት ንበል ሓንቲ ጓል ኣንስተይቲ ሓጺር መጺር ዝገበረት ወይ ኣብ ሕምብርታ ድያ ገለ ዝተሰቋቆረት እንተ ደኣ ኮይና፣ ገለ ሕማቕ ነገር ሪኣ፣ ኖ፣ እዚ ዓገብ እዩ፣ ከምዚስ ነውሪ እዩ ክትብል ተፈቲና፣ ዝሰምዓ ኣካል የለን። ኖ፣ መን ኣላ ክብቲ ባህሊ ክብላ? ዋላ ነቲ ክብረትስ ኣይትረኽቦን እያ። ባህልስ የከባብሪ ክንብል ጸኒሕና እንዲና። እቲ ዝጽበ ዕብይ ዝበለ ሰብ፣ ምናልባት እቲ መንእሰይ ከምኣ ክሰምዓ ክዕላ ክእል ኸውን። እቲ እስታይ ግን ነቲ ናታ ቁም ነገር ኣይርእን እዩ። ሕጂ ምስቲ ሞዛና ግን እንታይ ቅልጡፍ ንዓ እንተኾይኑ ዝስምዓ ትልወጥ ዘላ ዝሓሸ ሰብ ስለ ዝኾነት፣ ሕጂ ምስቲ ዓብዪ ምጽጋዕ ምልዛብ ኣየድልያን እዩ። ድሮ ተኻዒባ እያ ማለት እዩ። እቲ ደቂ ተባዕትዮ እውን ልክዕ ከምኡ። እንታይ ኢና ንስቆር፣ እንታይ ኢና ንቕምቀምስ ንፈልጥ እንዲና። እሱ እውን ከምኡ ኣሎ ማለት እዩ። ሕጂ ካብቲ ጽልዋታት ናይ ደገ እዩ እምበር ብካልእ ክትብሎ ኣይትኽእልን ኢኻ ማለት እዩ። ዋላ ኣብቲ ዝግበር ንኣብነት ብናይ ስነ ጥበባዊ መድረኻት ተሪእኻዮ እውን ኣብ ደርፊ ትርኢ ሓደ ክሊፕ ክስራሕ ከሎ ዘመናዊ፣ ባህላዊ ይብልኻ እምበር ዘመናዊ እዩ። እታ ጨርቂ እያ ባህላዊት ተብላ ዘላ እምበር እታ ኣቃድዳኣ ወይ ንዓኻ ጌርካያ ዘለኻ ወይ እቲ ካልእ እትገብሮ መጋየፅታት ትሰኣለሉ ዘለኻ ገለሲ ባህላዊ ክትብሎ ኣይትኽእልን ኢኻ። ሶ ዋላ ኣብቲ ናይ ባህላዊ እውን ገለ ስነ ጥበባዊ ስራሓት ምናልባት ሃንደፍ ኢልካ ዝተገብረ ክኸውን ይኽእል እዩ። ተገይሩ ንምባል ክኸውን ይኽእል እዩ። ብዙሕ ጻዕሪ ዘይፈሰሶ ክኸውን ይኽእል እዩ። እቲ ብጻዕሪ ዝፈሰሶ እንዳፈለጠ ከምኡ ዝገብር ተልዩ፣ ከዋስቦ ዝሓስብ ተልዩ ኸኣ ብመጽናዕቲ እንተ ደኣ ኮይኑ ኣብ ገለ ገለ ጉድለታት ኣለዎ ኮይኑ ይስምዓኒ። ሶ ኣብዚታት እውን ገለ ጻዕሪ ክግበር ዝኽእል። ኣብዚኣ እንታይ ምሓገዝኩ ኣነ? እቲ ባህሊ ሕጂ ክዳውንትና እንተተኸዲና ሲ መጋየፂ ድዩ ዝቁፀር እንተ ኢልና፣ መጋየፂ ኣይኮነን እየ ዝብል። ግን እቲ ኣረዳድኣ ናትና ብኸመይ ነንብቦ እቲ ንኽደኖ ዘለና እሱ እዩ ከምኡ ገይሩ ዝርእዮ ዘሎ። ከምዚ እቲ ህዝቢ ጽባቐ ናቱ ባህሊ ከድንቆ ኣይከኣለን። እንታይ ኢና ንጽበ? ብደገ እንተመጽያ፣ ሕጂ ከምዚ መድሃኔ ዝበሎ፣ እዚኣ ተባዕታይ ደርሆ ትመስል ኣቀማቅማስ፣ ቻማግ ብላዕሊ ምስ መጸት፣ ብደገ ምስ መጸት፣ ኩሉ ሰብ ገይርዋ። እምበር ቅድሚ 300-400 ዓመታሲ ነይራ እያ፣ ኣብዚ ነይራ። ግን ናትና ስለ ዝኾነት፣ እዎ፣ ክሳብ ሕጂ ክትህሉ ትኽእል እያ። እዎ፣ ክሳብ ሕጂ ክትህሉ ትኽእል እያ፣ ግን ናይ ሎምስ ኣይኮነትን። ከምዚ ቅድሚ ክንደይ ዓመታት ባህልና፣ እቲ ካብ ደቀባ ዝጸንሐ ባህሊ እዩ። ሕጂ ግን ስለ ዝጸንሐትና ኣብቲ ገዛ ዋጋ ክንህባ ኣይኸኣልናን። ብደገ እንተመጺኡ ግን ሓደ ህቡብ ተጻዋታይ ወይ ደራፋይ ገይርዎ እንተርኢና፣ ሓወይ ከምኡ ተቐምቂሙስ ኣይረኣኹን ኣነ። ግን ኣብቲ ሜድያ ኩሉ ግዜ ኩሉ ሰብ ከም ኣምላኽ ዝርእዮ ተዋሳኣይ ወይ ተጻዋታይ ሲ ንዓ ገይሩ እንተጸኒሑ፣ ዋ፣ ጽባሕ በቃ ግዜ ከይቀተልኩስ ንዓ ይቅምቀም። ንምንታይ ኢኻ? ወላ ኣብቲ ስድራ እቲ ባህሊ ወላ ኣጸቢቖም እናፈለጥዎ ዋጋ ይህብዎ የለውን። ኣነ ቅድሚ ክንደይ ኣዋርሕ ሲ ብመጽናዕቲ ኣብቲ ዓድታት ንኸይድ ነርና። ዋ፣ እዚ ኩሉ 16 ዓመታት ተማሂርካስ ገዛ ገዛ ከድካስ ባህሊ ትሓትት? ዘይምምሃር ምሓሸካ። እዚ ዝሓለፈ ናይ ባህልስ ተመሊስካ ንዑ ትሓትት? እቲኦም ዓበይቲ 80 60 ዝረገጹ እዮም። ስለዚ እቲ ዋጋ ስኢኑ ዘሎ ባህሊ ኣይኮነን እየ ዝብል ኣነ። ቶታሊ ለውጢ ኣብቲ ኣተሓሳስባ ኣብቲ ሕብረተሰብ ንቕሓት ባህሉ ከም ዘድንቕ እንተተገይሩ ናይ ግድን እምበር እቲ ኣብኡ ምስኡ ዘሎ ስኢኑ ኣይኮነን። ስልማት እቲ ህዝቢ ኤርትራ እቲ ከለርፉል ሶሳይቲ ንብሎ እሱ እዩ። ኣብ ስልማት ድዩ ኣብ ኣከዳድና ድዩ ማእለያ ዘይብሉ ካብ ቁልዕነት ጀሚርካ ነናቱ ስቴጅ ናይ ለቨልስ ኣብኡ ዝኽደን ክዳን ኣሎ፣ ስልማት ኣሎ። ሕጂ ስኢንካ ካብ ካሊእ ክተምፅእ ከለኻ ኣብቲ ባህሊ ኣሉታዊ ፅልዋ ዘይክህልዎ ይኽእል። ግን ከለና እናገደፍናዮ እንተኸድና እትያ ስልማት ጥራይ ኣይኮነትን ትተርፍ ዘላ። ንኣብነት ሕጂ ኣብ ብሌን ሰበይቲ መርዓት ምልሶ ጸኒሓ ናብ እንዳ ሰብኣያ ክትምለስ ከላ ከይተመልሰት ዝገብርዎ ወግዒ ኣሎ። እዚ ኸ ባልሶ ትበሃል። እትያ ባልሶት እትያ ቀንዲ መልእኽታ እንታይ እያ እንተኢልና ኸ ንፍሖ ዝበሃል ስልማት እዮም ዝተኽሉላ ኣብዚ። እዚ ኸ ካብዚያ ሰዓት እዚኣስ ሰበይቲ ኮይና እያ፣ ብወግዒ ሰበይቲ እያ ንምባል፣ ኣደ ሰበይቲ ኮይና እያ ንምባል እዮም ዝጥቀምሉ። ብወግዒ ሓሙሽተ ሽዱሽተ ሰበይቲ ኮይነን ናብኡ ዝኸዳ። እዚ ሕጂ እትያ ንፍሖ እንተተሪፋስ እዚ ኩሉ ወግዒ እዚስ ጠፊኡ ኣሎ ማለት እዩ። ድሕሪ ገለ እውን እትያ ነፍሖ ትብል ቃል የላን ኣብቲ ዲክሽነሪ ናይ ብሌን። ሕጂ ሓንቲ ባህሊ ከምዚ ሸለል ኢልና ክንገድፋ ከለና ወለ ንእሽተ ክትኸውን ከላ ማእለያ ዘይብሉ ቮካብላሪ ሒዛ እያ ትጠፍእ። ከምዚ ናይ ዳርዊን ዝበሎ እቲ ኩሉ ግዜ ዝተጠቀምካሉ ጥራይ ሳርቫይቭ ዝገብር። ኣራይ ሽመይ ዮሃንስ ተስፋ ይበሃል። ኣባል ቤት ጽሕፈት ሃማመተ ዞባ ዓንሰባ። ሕጂ ኣብዛ ብድሕሪት ትበሃል ዝጸንሐት፣ እቲ ናይ ዲዛይነራት ብፍላይ ኣብ ኣልባሳሲ ዋጋ ስለ ዝኸብር ኣብቲ ባህሊ ዕንቅፋት ኮይኑ ኣሎ ኣብ ትብል ኣብኣ ክምልሽ። ኣብዚኣ ኣነ ብዙሕ ኣይሰማምዓላን እየ። ስለምንታይ ዋላ እቲ ዘመናዊ ኣልባሳት ምስቲ ናይ ሓደ ወዲ ተባዕታይ ድዩ ዋላ ምስታ ናይ ሓንቲ ጓል ኣንስተይቲ ክተወዳድሮ እንከለኻ ኣብ ኣልባሳት በጺእካ በቲ ናይ ባህላዊ ይሓስር ይብል። ብጭቡጥ ከኣ ንኣብነት ሕጂ ዋላ ኣብ ቅድሜና መታኒ ኣሎ። እዚ መታኒ ተኸዲንወን ዘሎ እዘን ክዳውንቲ ምስ ባድላ ጸብጺብካ፣ which is እተን ናይ መታኒ እየን ፌር ማለት እዩ። ኣብ ዋጋ መጺእካ ብጭቡጥ ማለት እዩ። ዋላ ናይ ደቂ ኣንስትዮ እውን እንተመጺእካ ሓንቲ ቀሚሽ ምልእቲ ዕጥርጥር ዝነበራ ናይ ቅድም ናይ ሓንቲ ጎርዞ ብሌነይቲ ምስኣ እውን ሓንቲ ነጸላ ትገብር እንተ ደኣ ኣገዲሱ፣ እንተዘይኮይኑ ከም ቅናት ከም ኣፍሮ ገይረን እየን ዝኸዳ ነይረን፣ እቲ ናይ ቀደም ተወሲድና ማለት እዩ። እንተኾነ ግን እቲ ምኽንያት ዝኸውን ዘሎ እቲ ናይ ዲዛይነራት ወዘተ ሕጂ ዝመጸ እዩ ደኣ እምበሪ ቅድም እውን ዲዛይነራት ዝበሃል ኣይነበረን ማለት እዩ። ሰብ በዓሉ ክዳን ቆሪጹ ኣብ ጀዲድ ቆሪጹ በዓል እዩ ዝሰፊ ነይሩ። ከምዚ ናይ ሕጂ እውን ሳርቶታት ኣይነበረን እንተ ደኣ ብድሕሪት ተመሊስና ማለት እዩ። ሕጂ እንታይ እዩ ንሕና ነቲ ናይ ቀደም ባህሊ ዝነበረ ኣብቲ ናይ ኣልባሳት ወገን ኢና ንዛረብ ዘለና ደኣ እምበር እቲ ባህሊ ገፊሕ ኣምር ምዃኑ ኩልና ንረዳደአሉ ኢና። ሕጂ ኣብቲ ናይ ኣልባሳት ነገር መጺእካ፣ ኣብቲ ናይ ሽልማት ነገራት መጺእካ፣ ገለ ገለ ብብዝሒ ንርስዕ ኢና። ስለምንታይ፣ ከምዚ ምስላ ዝበሃል ካብ ኣፍሪቃ ሓደ በዓል ዕድመ፣ በዓል ዓቢ ጸጋ ዕድመ ዘለዎ ሰብ እንተ ደኣ ሓሊፉ፣ ከምዚ ዓቢ ላይብረሪ ከም ዝጠፍኣካ ጌርካ ስለ ዝውሰድ፣ ንሕና ኣብዚ ሰዓት እዚ፣ ኣብዚ ዘመንና ክንደይ እዮም እቶም ዓበይቲ ደውርሱ ዘለዉ? ክንደይ ካብኦም እዮም ከኣ ከምዚ ክስቶ ክብሎ ዝጸንሐ እንቅፋታት ዝኾኑ ማለት እዩ? እንታይ ኢልካ ድሕሪት ተመሊስካ ባህሊ ሕጂ ትፍትሽ፣ ክንድዚ ትምህርቲ በጺሕካ ወዘተ እንዳተባህለ ዘብል ዘሎ። ስለዚ እቲ ንቕሓት መጀመርያ ኣብቶም ኣውረስቲ ድሩት እዩ ዘሎ። ስለዚ እቶም ዝወርሱ እውን፣ እቶም መንእሰያት፣ እቶም ንኣሽቱ እውን ብኡ መጠን ከኣ ተስፋ ይቆርጹ፣ ኣፍልጦም ከኣ ይድረት ማለት እዩ። ስለዚ እቲ ናይ ኣልባሳት ዝበሃል ዘሎ፣ ኣብቲ ናይ ሽልማት፣ ውቅብና ንደቂ ኣንስትዮ ዝበሃል ዘሎ፣ እዚ ምኽንያት ንኣብነት ሕጂ ከምቲ ክበሃል ዝጸንሐ፣ እዚ ሽልማት ንኣብነት ፋግረት ጌራቶ ዘላ ማንም ጓል ኣንስተይቲ ብሌናይቲ ኣይትገብሮን እያ፣ ብዘይካ እታ ተመርዓወት። እታ ተመርዓወት ከኣ ግቡኣ ስለ ዝኾነት፣ እቶም እንዳ ሓሙ ካብ ዘሎን ካብ ዘየሎን ግድን እዮም ክሽልምዋ። ስለዚ ድሮ ተሸሊማ ኣላ እምበር ንዕዳጋ ከይዳ ንዓ ደሸግር ነገር የለን ማለት እዩ። ስለዚ ኣብ ገዛ እያ እኮ ኮፍ ኣቢላቶ ገዲፋቶ ዘላ ደኣ እምበሪ፣ ዝኾነት ብሌነይቲ በቲ ግቡእ ዝተመርዓወት ኣለዋ። ኣብ ገዛ እዩ ተቐሚጡ ዘሎ ማለት እዩ። ስለዚ ንኡ ገዲፋ ጋመ ትቑነን፣ ጀብጀብ ትቑነን፣ መሽጣቶ ትኸይድ፣ ስረ ነዊሕ ጌራ ትኸይድ፣ ገለ ጌራ ትኸይድ፣ እቲ ባህላ ባዕላ እያ ተጥፍኦ ማለት እዩ። ኦኬ፣ ኣነስ እንታይ እየ ዝብል፣ ጽቡቕ እንዲና፣ ነይሩ እቲ ክወራረስ ኣለዎ ገለ ንብሎ ዘለና ጽቡቕ እንዲ። ግን ኤርትራ ኸኣ እቲ ሃገር እያ ንእሽተይ እምበር እቲ ባህሊ ሰፊሕ እዩ። ብሄራትና እውን ብዙሓት እየን። ብልክዕ ኩሉ ድዩ ክወራረስ ዘለዎ? ኩሉ ኣልባሳትና፣ ኩሉ ስልማትና ድዩ ክወራረስ ዘለዎ ኸኣ? እዚ ምናልባት ነቶም ምስታይ እገድፎ ማለት እዩ። ንኣብነት ብዓይኒ ክብርታት ንዛረብ ኣለና። እቲ ናይ ኣብ ፋሽን ዝነጥፉ ሰባት እሞ ንግደፎ። ብባህሊ እውን ዓንቶ ተንኪፈያ ነይረ ቅድም ኢለ። ኣይከብርን ድዩ ኣብ ገለሲ እቲ ስልማት ዝግበር ባህላዊ ተባሂሉሲ ከተውፅኦ ኣይከብርን ድዩ ሓደ? ካልእ ከም ስልማት እውን ኣብ ትስቆሮ ኣሎ። ንኣብነት ኣብ ኣፍንጫ ዶ ኣብ ገለ ገለ፣ ኣብ ገለ ብሄራት ወይ ባህልታት ትስቆር እዩ። እዚ ኸ ብሕክምናዊ ስነ ፍልጠት ከድግፍ ድዩ? እንታይ ይፅልዋ ኣለዎ? ነየናይ ኢና ከነወራርሶ ዘለና ከኣሲ ቁሩብ ኣብዚ ስታይዝ ኣላትና ማለት። ሃረ፣ በዛ ናትካ ክንድምድም ኢና። ኣብ ከተማ ከረን ኣብ ቤት ጽሕፈት ሃማደኤ ዞባ ዓንሰባ ኢና ዘለና። ናይ ሎም መዓልቲ ኣርእስትና ዝነበረ፣ ብዝለዓለ ባህላዊ ውርሻታት ጀሚርና እንዳጸበብና ኣብ ኣልባሳትን ስልማትን ኢና ዝያዳ ተላዚብና። ብሓፈሽኡ እቲ ባህላዊ ውርሻ ዝበሃል፣ ብዙሕ ዓይነት ኮይኑ ባህሊ፣ ከም ስነ ሓሳብ ወይ ከዓ ቅዲ ኣነባብራ፣ ልምድታት፣ ክብርታት፣ እምነታት ናይ ዝተፈላለዩ ሕብረተሰብ ዝጠምር እዩ ኢልና። እቲ ባህላዊ ውርሻ ኣብ ክልተ መቒልና ረቂቕን ነገራውን ወይ ከዓ ዝተሓዝን ኮይኑ፣ እታ ናይ ሎም መዓልቲ ኣርእስትና ከዓ ኣብቲ ነገራዊ፣ ኣብቲ ዝረአ፣ ኣብቲ ዝተሓዝ ኮይኑ ኣልባሳትን ስልማትን ኢና ዝያዳ ኣስተብሂልና። እዚ ኣብ ሕብረተሰብና ብፍላይ ኣብ መንእሰያትና ዘሎ ኣረኣእያ ሓደ ሓደ ግዜ ከም መጋየፂ ይሕሰብ እዩ፣ ሓደ ሓደ ግዜ ከዓ ከም ድሕር ዝበለ ዓይነት ኣተሓሳስባ ይረአ እዩ። ሰባት ሙሉእ ናይ ባህሎም ኣልባሳትን ስልማትን እንተገይሮም ብልክዕ ናብቲ ኣተሓሳስበኦም ዘለና ኣረኣእያስ ባዕልና ነንፀባርቕ ኢና፣ ሓንሳብ ዘይፈልጡ ጌርና ንወስዶም። ሓደ ሓደ ግዜ ከዓ ባህላውያን ወይ ከዓ ትራዲሽናል ጌርና ንወስዶም ኢና። እዚ ናትና ካብ ባህልና ዘይምድናቕ፣ ባህልና ዘይምኽባር ኣብ ኣልባሳትናን ስልማትናን ዘለና ድሕር ኣረኣእያ ኮይኑ፣ ንምንታይ እዩ ካብ ሓደ ወለዶ ናብ ካልእ ወለዶ ብግቡእ ከ ደይወራረስ ዘሎ ኢልና፣ እሱ ከዓ ብዝተፈላለየ ምኽንያት ሓደ እቲ ባህሊ ናቱ ናይ ምቅይያር ኣገባባት ስለ ዘሎ፣ ቅዲ ኣነባብራና ተተቐይሩ፣ ቅዲ ኣልባሳትናን ስልማታትናን እውን ክቕየር እዩ። ምስ ምንቅስቓስ ኣልባሳትናን ስልማታትናን ምስ ነብስና ዝጠበቑ ክኾኑ ኣለዎም። ስለዚ ብምሉኦም ክንክደኖም ኣይንኽእልን ወይ ክንለብሶም እውን ኣይንኽእልን ንኸውን እሞ ብኦም ንግደድ ኢና። ብሓፈሽኡ ሓደ ሓደ ግዜ ከዓ ናይ ቁጠባ ጸገም እውን ካብኡ የትረፈና ኢልና። ብሓፈሽኡ ግን ኣረኣእያና ኣብ ባህልና ዘሎ ኣድናቖትን ክብረትን እዩ ክዓቅበናን ካብ ሓደ ወለዶ ናብ ካልእ ወለዶ ከሰጋግረናን ዝኽእል ኢልና ብኣ ክንድምድማ ኢና። ነዚ መደብ እዚ ከነዳሉ ሙሉእ ምትሕብባር ዝገበሩልና ከተማ ከረን ዞባ ዓንሰባ ብጣዕሚ እየ ደመስግን። ንዓኹም ብጣዕሚ እየ ዘመስግን። ወዲእና ኣለና መደብና፣ የቐንየልና።